سلام كبرات تخاتلتي داسني اكسترا نحجاب استدالو علتو زيناتات حبرات منقستات امريكا بعلي وتهدرات ايرترا اب تግራይ ከም ዝኣተው ዝገልጽ ዘውጸቶ ሓድሽ ሓበሬታ ካብ ማዕስከራ ስደተኛታት ህይወቶም ከድሕኑ ዝወጹ ዘለው ኤርትራውያን ስደተኛታት ዝምልከት መንግስቲ ኢትዮጵያ ዘውጾ ሓድሽ ወሳነ ሰብኣዊ ቀለውላው ከም ድማ ውግእ ይቕጽል ኣሎ ዝብል ዘረባ ብዝምልከት ቀዳማይ ሚኒስተር አብ አሕመድ ዘውጾ መግለጺ ንኩነታት ኢትዮጵያ ብዝምልከት ሓላፊ ቀይሕ መስቀል ከምኸ ሓደ ናይ ሕብረት ኤውሮጳ ፓርላማ አባል ዝሃብዎ መግለጺ ሞሮኮ ምስ እስራኤል ምዕራቃን ካልእን ዝድህስስ زيناتاتن تنتاناتاتن حيزلكم مزيلغو سنين مكتال جيزي انداتمنغو عبزا چانل دما ناي وتر تخاتاتلتن مخان سابسكرايب كتقبرو بخبري عدمكم ኣብ ኢትዮጵያ ክልል ትግራይ ዘሎ ኩናት ካብ ዝጅምራት ሒዙ ብወገን ሕወሓት ዝደጋገም ክስን ድሕር ነይሩ ኣብቲ ውግእ ሰራዊት ኤርትራ ምስ ሙሉእ ናይ ኣጋርን መካናይዝን ሓይሊ ኣትዮም ይዋግኡ ኣለዉ ዝብል ኮይኑ ክሳብ ሕጂ ግና እዚ ዜና ወላውን ብወገን ኢትዮጵያን ኤርትራን መንጻገን ተመጾ ምንዝሑ ክቕጽል ይጸኒሑ ሕጂ ኸ ማዕከን ዜና ሮይተርስ ዘርጊሓቶ ዘላ ዜና ከም ዘነጽሮ ሕቡራት መንግስታት ኣሜሪካ ሰራዊት ኤርትራ ኣብ ውግእ ትግራይ ተሳተፍቲ ከም ዘለዉ ከም እትፈልጥ ወሃቢ ቃል ወጻኢ ጉዳያት ሕቡራት መንግስታት ኣሜሪካ ቢሮ ختبليا نمجمرتا غيزي ناي امريكا بعل سلطان سراوت يترا ابتوغ አለው ይዝብል ዘሎ እቲ ወሃቢ ቃል ሚኒስትሪ ወጻኢ ጉዳያት ኣሜሪካ ኣብ ተዛሃቦ መግለጺ ሰራዊት ኤርትራ ኣብ ትግራይ ወተሃደራዊ ምትእታው ገይሩ ከም ዘሎ ሓቅነት ዘለዎ ጭቡጥ ሓበሬታ በጽሕና ኣሎ እዚ ኸ ንሕና ጥንቃቐ ዘድልዮ ሓደገኛ ምዕባለ ከም ዝኾነ ኢና ንርእዮ በዚ ምኽንያት ከ እዞም ሰራዊት በቅጽበት ክሰሓቡ ንጽዋዕ ኣለና ክብል እዚ ናይ ኣሜሪካ በዓል ስልጣን ሰራዊት ኤርትራ ብውግእ ናይ ትግራይ ኣትዮም ከም ዘለዎ ገሊጹ ዝርከብ كم زكر أبز زحلفة قربا معلتات إذا مع كان زرقي حتى كم زنبرت سراوت إيرترا نوجد تجري كم زأتو حبرات من قصات أمريكا نايسات لاي سئلتات كم دما زتت ألف ركبات كم جبت حذا خمزلة دبلوماسيات حبيرهم يا إلى زنبرت حجد ما من قصة أمريكا بعلوب من قد وها بقال من استروت أي قديات سراوت إيرترا أب تجري كم زأتو حق النزلو حبريتا ألنا كبلن كله إت سراوت كأب بقصبت كالسحاب أتحساسي بيزركب بجاك زدما إت وها بقال عم مجلسيو ኣብቲ ኣብ ትግራይ ዝካየድ ዘሎ ውግእ መጋዝ ሰብኣዊ መሰላት የጋጥም ከም ዘሎ ሓበሬታ ከም ዘለዎ ድሕሪ ምግላጽ ኩሎም ኣብቲ ውግእ ተሳተፍቲ ዘለዉ ወገናት ሕግታት ሰብኣዊ መሰላት ከኽብሩ ክጽውዑን ከሎ ሕብረት መንግስታት ኣሜሪካን መሓዙታን ድማ ብመጋዝ ሰብኣዊ መሰላት ተሓተቲ ንምርካብ ዘይሸራዊ ናጻ መርመራ ክግበር ይጽውዑ ከም ዘለዉ ኣፍሊጡ እዩ ዘሎ ነዚ ሰራዊት ኤርትራ ኣብ ውግእ ክልል ትግራይ ኣትዮም ኣለዉ ዝብል ክሲ ብወገን ኤርትራ ፕሮፓጋንዳ እዩ ሓቅነት የብሉን ዝብል መልሲ ክመጾን ከሎ ብወገን መንግስቲ ኢትዮጵያ አብ አሕመድ አብዛሃቦ መልሲ ሰራዊት ኤርትራ ኣብትናቶም ዝተባሃለ መሬትዮም ዘለው ክብል መሊሱ ኳንተ ነበረ ማዕከን ዜና ብሉምበርግን መንግስት ኣሜሪካ ወተሃደራት ኤርትራ ካብ ትግራይ ክወጹ ጸዊዑ ኣሎ ኸትብልያ ነቲ ኣፈኛ ሚኒስትሪ ወጻኢ ጉዳያት ኣሜሪካ ዝሃቦ ቃል ዘርጊሓ ዘላ በጀካ ዝድማ ሕጂ መንግስት ኢትዮጵያ ብዛዕባ ኤርትራውያን ስደተኛታት ኣሜሪኪቱ ሓደ ሓድሽ መግለጺ ኣውጽኡ ዝርከብ እቲ ብዛዕባቶም ከባብ ትግራይ ዘሎ ማዓስከራት ብሰንኪ ዘሎ ውግእ ናብ ኣዲስ አበባን ካልእ ቦታታትን زنقاسقاسو زلو ኤርትራውያን ስደተኛታት ዝምልከት መግለጽ ኸ ኢትዮጵያ ኣብዚ እዋን ኣብ ማዓስከራት ከም ድማ ካብ ማዓስከራት ወጻኢ ብሓፈሻ ኣስታት 200,000 ኤርትራውያን ስደተኛታት ከም ዘለውዋ ኣብዚ እዋን ከ ካብ ማዓስከር ስደተኛታት ዓዲ ሓሪሽን ማይ ዓይንን ስደተኛታት ወጽኦም ይኸዱ በምህላዎም እዚ ኸ በትልሙድ ናብ ከተማ ክትገዕዝ እንድሕር ኮይንካ ዝግበር ሕጋዊ መስርሕ ዘይካየድ ዘሎ ብምዃኑ ከም ድማ ኣብዚ እዋን ኩሉ ማዓስከራት ኣብ ትሕቲ ሰራዊት ፌደራል ዘሎን ሰብኣዊ ሓገዝ ከኣትዎ መደባት ስለ ዘሎ መንግስቲ ነቶም ካብ ማዓስከራት ዝወጽ ዘለው ሒዙ ነናብ ዝነበሩዎ ማዓስከራት ይመልስ ከም ዘሎዩ እቲ ሕጂ ወጽ ዘሎ ናይ መንግስቲ ኢትዮጵያ መግለጽ ዝሓበረ ከም ዝፍለጥ ኣብዚ ዝሓለፈ ቀረበ መዓልታት ብዙሓት ኤርትራውያን ስደተኛታት ነብሶም ከድሕኑ ካብ ዘለው ማዓስከራት እግሮም ናብ ዝመርሖም ይኸዱ ከም ዝነበሩ ጸብጻባት ወጽ ነይሩ ሕጂ ኸ መንግስቲ ኢትዮጵያ ነቶም ዝወጹ ኩሎም ነናብ ማዓስከሮም ክመልሶም ከም ዝኾነ ኣፍሊጡ ዝርከብ ኣብዚ እዋን ነዚ ኣብ ክልል ትግራይ ኢትዮጵያ ዝካየድ ዘሎ ኩናት ዘስዓቦ ሰብኣዊ ቀለውላው ንምፍኻስ ዝካየድ ዘሎ ሰብኣዊ ሓገዝ ኣመልኪቱ ቀዳማይ ሚኒስተር ኢትዮጵያ አብ አሕመድ በመንገዲ ቤት ጽሕፈቱ ሓደ ዕላዊ ዝኾነ መግለጺ ዘርጊሑሎ ኣብቲ ተዘርጊሑ ዘሎ መግለጺ ኸ መንግስቲ ኢትዮጵያ ብዕለት 8 ናይ ዝወርሒ 18,200 ኩንታል መግቢ ዝጽዓና 44 መካይን ናብ ሽረ ከም ዘብጽሕን ካልኦት 4 መካይን ናብ ኣላማጣ 12,500 ኩንታል ዝጽዓና ናብ መቐለ ከም ዘብጽሕን ብምግላጽዩ ነቲ
ናይ ሰብኣዊ ሓገዝ መስርሕ መንግስቲ ባዕሉ የካይዶ ከም ዘሎ እዩ ዝገለጸ። ካብዚ ቀጺሉ እቲ ቀዳማይ ሚኒስተር እቲ ሰብኣዊ ሓገዛት ኣብ ክልል ትግራይ ብግቡእ ከይባጻሕ ዘሎ ኩናት ዓጊትዎ ዝብል ዘረባ ካብ ሓቂ ዝረሓቐ ከምኡ ድማ ሰራዊት ፌደራል ዝመጾም ዘሎ መጥቃዕቲ ንምብዳህ ዝገብርዎ ዘለዉ ጻዕሪ ዘናኣእሲ ብምባል እቲ ዘሎ መለዋወጢ ተኽሲ የዝልቑ ዘለዉ ዕጡቓት ይሃድመ ዘለዉ ገበነኛታት ንምክልኻል ዝግበር ዘሎ ጻዕሪ እምበር ቀጻሊ ውግእ የለን ብምባል ነቲ ኣብ ክልል ትግራይ ውግእ ቀጻሊ ዝብል ዘሎ ዘረባ ከዋድቕ ተሰሚዑ። እዚ ይኹን እምበር ሓላፊት ሰብኣዊ መሰላት ሕቡራት ሃገራት ሚሼል ባቸለት ኣብ ከባቢታት መቐለ፣ ሸራሮ፣ ኣኽሱም ዓብይ ዓድን ኣብ መንጎ ሓይልታት ፌደራልን ትግራይን ውግእ ይቕጽል ከም ዘሎ ኣብ ሰላማውያን ሰባት ሃስያ ይወርድ ከም ዘሎ ከምኡ ድማ ጃምላዊ ግህሰት ሰብኣዊ መሰላትን ዓመፅን ይፍጸም ከም ዘሎ ኣረጋጊጽና ኣለና ክትብል እያ ኣብ ክልል ትግራይ ኩናት ጌና ቀጻሊ ከም ዘሎ ገሊጻ ዝነበረት። እዚ ከምዚ ኢሉ እንከሎ ድማ ኣብ ትግራይ ዘሎ ሰብኣዊ ቅልውላው ብዝምልከት ሓላፊ ቀይሕ መስቀል ዝኾነ ፍራንቼስኮ ሮካ ኣብ ዝሃቦ መግለጺ በቲ ኣብ ክልል ትግራይ ዘሎ ሰብኣዊ ኩነታት ተሸቒሉ ከም ዘሎ ናብ ሲቪላውያን ሰባት ዘለውዎ ከባቢ ብቐሊል ክእቶ ዘይከኣል ዘሎ ብምዃኑ ሕክምና ብዘይ ማይ ኤሌክትሪክን መድሃኒትን ተሪፉ ህዝቢ ኣብ ሓገዝ ዝደልየሉ ኣስጋኢ ኩነታት እዩ ዘሎ ድሕሪ ምባል ነቲ ኣብ ልዕሊ ሰራሕተኛታት ናይ ውድብ ሕቡራት ሃገራት ዝወረደ መጥቃዕቲ ጠቒሱ ቅቡል ከም ዘይኮነ ድሕሪ ምግላጽ ኣብ ኢትዮጵያ ውሑስ መንገዲ ከምኡ ድማ ዘተ የድሊ ኣሎ ክብል ተዛሪቡ። ነዚ ናይ ቀይሕ መስቀል ሓላፊ ዝኾነ ፍራንቼስኮ ሮካ ዘረባ ተኸቲሉ ድማ ሓደ ንኣየርላንድ ወኪሉ ኣብ ሕብረት ኢሮጳ ኣባል ፓርላማ ዝኾነ ሚክ ዋላስ ዝበሃል ፖለቲከኛ ሽልማት ኖቤል ሰላም ዝወሰደ ኣብይ ኣሕመድ ሕጂ ገበነኛ ኮይኑ ከም ዘሎ ብሩህ ኮይኑሎ። እታ ሽልማት ብዘይ ናይ ወጻኢ ሓገዝ ኣይተዓወታን፣ ኣብዚ ዘለዎ ከዓ ብዘይ ናይ ወጻኢ ሓገዝ ኣይበጽሕን። ሕጂ ዝኾነ ንዕኡ እትሕግዝ ሃገር ኣብ ናይ ውግእ ገበናት ኢድ ከም ዘለዋ ክሕሰብ ኣለዎ ክብል እዩ ነቲ ዘሎ ኩነታት ኣመልኪቱ ጽሒፉ ዘሎ። ሃገር ሞሮኮ በመንጎኘት ኣሜሪካ ምስ ሃገር እስራኤል ዝጸንሐ ምብታኻ ቋሪጻ ንመጀመርታ ግዜ ርክባታ ከተመሓይሽ ተሰማሚዓ ከም ዘላ ተገሊጹ። በዚ መሰረት ሞሮኮ ኣብ ዝርዝርተን ምስ እስራኤል ዘለወን ዝምድና ከመሓይሻ ዝተሰማምዓ ሃገራት ዓረብ ኣትያ ዘላ ኮይና ከም ኣካል እቲ ስምምዕ ኸ ኣሜሪካ ነቲ ሞሮኮ ይብጽሓኒ እትብሎ ኣብ ምዕራብ ሰሃራ ዝርከብ ከባቢ ከም ኣካል ሞሮኮ ኣፍልጦ ሂባቶ እያ ዘላ። እዚ ንሞሮኮ ብዝቃወሙ ብኣልጄርያ ብዝድገፉ ናጽነት ዝጠልቡ ግንባር ቦሊሳርያ ተባሂሎም ዝፍለጡ ዕጡቓት ናትናይ ዝበሃል ከባቢ ክሳብ ሕጂ ደሰሓሕብ ከምኡ ድማ ክሳብ ናብ ዕጥቃዊ ጎነፅ ዝወሰደ ከባቢ ኮይኑ ይቐጽል ዘሎ ኮይኑ ኣሜሪካ ከዓ ሞሮኮ ምስ እስራኤል ስምምዕ ሰላም ስለ ዝገበረት እቲ መሬት ናይ ሞሮኮ ኢላ ኣፍልጦ ክትህቦ እያ ተራእያ ዘላ። ሃገር ሞሮኮ ካብ ሃገራት ማሕበር ዓረብ ድሕሪ ሕቡራት ኢማራት ዓረብ ባሕሬንን ሱዳንን ምስ እስራኤል ኣብ ዝቐረበ እዋን ናይ ሰላም ስምምዕ ዝገበረት ራብዒቲ ሃገር ክትከውን እንከላ ብሓፈሻ ከዓ ካብ ማሕበር ሃገራት ዓረብ ግብፂ፣ ዮርዳኖስ፣ ሕቡራት ኢማራት ዓረብን ባሕሬንን ሱዳንን እየን ምስ እስራኤል ዲፕሎማስያዊ ርክባት ገይረን ዘለዋ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።